ስለ ፍቅር ሲባል ስለ ጽድቅ አውራን ተሳስተናል አንድ ላይ ብንሆንም ተለያይተናል አጥተናል እውነት ነው ተቸግረን ብዙ አይተናል የመጣነው መንገድ ያሳዝናል ሰላም ክቡራት ተኸታተልቲ ሲነማ ዘገሊላ ኢንፎቴይመንት ብፍላይ ድማ ሲነማ ኢግኖራንዛ ሎሚ ንመላእ ፍትሃዊ ፊልም ብዝግባእ እና ኣዘናግዕትን ኣሕሰበትን ማሃረትን ኣብ ነፍሲ ወከፍ ኤፒሶድ ሚልዮናት ቪውስ ኣብ ውሕዳት መዓልታት ክብረ ወሰን ሒዛን ትቅፅል ዘላ ናይ ኣምሓርኛ ድራማ ሚስትሪ ክራይም ዝጀንረኣ ብፀሓፊትን ዳይሬክተርን ቅድስቲ ይልማን ካልኦት ክልተ ንፉዓት ደረስትን ተደሪሳ ብዳይሬክተር ቅድስቲ ይልማ ዝተኣልየትን ምናልባት እውን ገና ትእለ ዘላን እረኛ የዘርእስታናይ መጀመርታና ሲዝናል ፊልም ሒዘልኩም ቀሪበ ዘለኹ ኮይነ ነቲ ክሳዕ ክንዲዚሙ ዝጌርዋ ዘሎ ናይ ዳይሬክተር ቅድስቲ ይልማ ሳሕቲ ክትጥቀስ ዘለዋ ሲን እንተዘይኮይኑ ብዛዕባ ሓንቲ ኤፒሶድ ምልእቲ ከይተንተንኩ ብሓፈሻ ብዛዕባ ኦቨርኦል ናይታ ፊልም ዝተጠቐመትሉ ሲነማቲክ ኣፕሮቻ ማለት ቅዳ ብልሓታን መንፋዓት መሪሕነታ ከም ዳይሬክተርን ሃይስ ኣቕሪበዮ ኣለኹ ምሳኹም ዘለኹ ፊልሞን እየ እዛ ፋበሮ ኣይትረስዑ ሰናይ ምክትታል ኣብ ሓንቲ ካብተን ሕሉፋት ህየሳታትና ኣብ ናይ ፊልም ሃዳኒት ማለት እዩ ብዛዕባ ሜታፎር ዝበሃል ጥበብ ሲነማ ዳይሬክተር ጣዕመ ኣረፋይነ ዝተጋገየ ጌጋ ተዛሪበ ነይረ ኣብ መበል 6 ደቂቕ ናይታ ህየሳ ክትረኽብዎ ሊንክ ኣብ ታሕቲ ኣንቢረልኩም ኣለኹ بناي ገጸ ባህርያት ውሽጣዊ ስምዒታት ተጠቒምካ ውሕሉል ኣመራርፃ ሴቲንግስ ማለት እታ ፊልም ዓሪፋትሉ ዘላ ቦታን ከምኡውን ኦብጀክትስ ማለት ነገራት ኦዲየንስ ቀስ ብቀስ ባዕሉ ከሰብህለሉ ዝኽእል ዓብይ መልእኽቲ ብሜታፎር ማለት ብተምሳሌት ሓያል መልእኽቲ ከተመሓላለፍ ትኽእል ኢኻ ዳይሬክተር ቅድስቲ ይልማ ነተን መዳርስታ እውን ከይረሳዓካ ኣብዛ እረኛ እትበሃል ፊልም ሓደ ካብቶም ብዙሓት ምልእኽትታት ወይ ቲምስ ብዛዕባ ባህሪ ወዲ ሰብ ዝተጠቕመትሉ ሜታፎር ካብቲ ቴማቲክ ኒዋንስስ ወይ ድማ ፍረእታ ፊልም ከምዚ ይመስል እማማ ቸርነት ከም ዓባይ ኢትዮጵያ ኣባባ ሳህሉ ከም ሓደ ካብቶም ዝሓለፉ ሰብ ሕልና መራሕቲ ብስሉን ሽግራት ዘረጋግእን ዝፈትሕን ኣሰውን ሰዓብቱን ወይ ኣዕርኽቱን ምስቶም ካልኦት መሻርኽቱን ከምቶም ኣፍረስቲ ሃገርን ኣቐዲሞም ድማ በብልሽውና ሰባላሸሙ ሰበስልጣናትን ኣማተረ ባይቶን ጌራ ብስለት ብዘለዎ ሜታፎር ብብልሓት ሰሪሓታ ዘላ زيا ميتافور مالن اي بحكي انبسا دايركتور نفسي مار امين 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 جنة يقولن امين امين استيطلون قدرنا اش متامسون درسال نفسي مار بلال ሂድና እናግረው እሺ ሄዳለሁ እባካችሁ ብሉ እስቲ መጣ ልሸኛት እሺ ምን ልታረግ መጣህ እዚህ እባክህ ሰው አፍ ውስጥ አታስገባን እባክህ እናቴ በሌለችበት ወክላኛለች ብላል አይደል ምንድነው ወጋየሁ በቃሉ ከአባቴ ያገኘሁትን ንብረት በኔ ስም ሙሉ ለሙሉ ያስተዳድርልኝ የሚል በሐሰት በጣሰው ስም ወረዳ ገብቷል አዎ የጣሰው ከባድ ወንጀል እየሰሩ ማግኘት የማይገባቸውን በስተት ማስረጃ ለማግኘት እየጣሩ ይሄን ደግሞ ወጋየሁ ካገኘችባቸው አደጋ ይገላታል ስለዚህ ከዛ በፊት እሷን ይገሏታል እናቴን ከመግደላቸው በፊት እርሶ ለፖሊስ ማመልከት አለበት ወይኔ ልጄን ሁለቴ ልነጠቅ ልጄን እማማ እባክዎትን ይሄንን ልጅ አንድ ነገር በሉልኝ ምን ነው ይሄ መከረኛ ሰርግ ይለፍ ተባብለን ተነጋግረን እማማ ቸርነት
ስሜን አትጥሪኝ አንቺ። እኔ ሰርጉ ይለፍ እንጂ የልጄ ህይወት ይለፍ ማለታችሁን መች አውቄ የኔ ልጅ ትደግ ያንቺ ልጅ ግን ትሙት፣ የኔ ልጅ ትንፏቀቅ ያንቺ ልጅ ግን ትዳር ትኳል ነው የምትሉኝ? ምንድነው የሚሉት ማማ? አብረሽ የወለድሽውን ምንድነው አትበይ። ከቶ የወጋየሁን ልጅ ለምን በዓይናችን አይተን እንዴት በዓይናችን አይተን እያላችሁ በአያል እያሳበባችሁ አፌን ያሳዛችሁ ለካ ወንጀላችሁ እንዳይጋለጥ ነው። ታለማት በለኝ አንከይሲ ገለኸኛል። ጣሰው ገለኸኛል። አንተ የኔ ልጅ ናት የአባቴን ውርስ ይሽጡ ይለውጡ ያስተዳድሩ ያለች የኔ ልጅ ናት። አያልጅ ስማሽ ስማ ያሁኑ በር በመዝጋት ብቻ የሚታለፍ አይደለም። ስሚ እኔም ወልጃለሁ። አዎ ስሚ ለሰርገኛ የደገስኩት ለለቀስተኛ ውሏል ብዬ ባዝን በወለደ አንጀትሽ ልጄ ላይ ጨከንሽ። ወይ አባባ ሳሉ ጉዴን ሰሙ የሚሰሩኝ እባክህ እቺ ልጅ ተሞሽራ ትወጣ እባክህን፣ አንዴ እባክህን። እንዲህ አይነት ወንጀለኛ ለዚች ለአንድ ፍሬ ልጅ አይገባትም። የልጅ ልጄን የሚያሳድድ ቤተሰቤን አደጋ ላይ የሚጥል ሰይጣን ቤቴ አይገባም በቤቴ። ለማንኛውም በዓሉ ይለፍና ከዚያ በኋላ ማድረግ ያለብንን እናደርጋለን። ባባ ሳሉ እናቴ አደጋ ላይ ነች፣ ልጇ አደጋ ላይ ነች እያልኩ እንዴት ነው ነገር ነው? ዛሬ ነው መሆን አሁን። ይኸውልህ ዳዊት፣ ነገ ከተራ ነው፣ ተነገ ወዲያም ጥምቀት፣ ወረዳ ስራ ዝግ ነው። የዚህ አካባቢ ሰው ደግሞ በአመት አንዴ በናፍቆት ጠብቆ የሚያገኘውን በዓል ትቶ ለእኛ ጉዳይ አይሰበሰብም። ዳዊት ግድ የለም አባባ ሳህሉ ግድ የለም። እኔ ከጣሰው ላይ ውክልናዬን አነሳለሁ። ከዛም ጎረቤቱን ዘመድ አዝማዱን ሁሉ ሰብስቤ ይቅርታ ጠይቃለሁ። የልጄን እርግማንም አነሳለሁ። እነሱም እንዲያነሱልኝ፣ አንተን እንዲቀበሉልኝ፣ አንተን እንዲያቅፉልኝ እለምናለሁ። ግን ከኔ መሬት ያስቀደሙትን ከሰው ሀብት የመረጡትን ያለ ዘር ሊያስቀሩኝ የተነሱትን እፋረዳቸዋለሁ። ግን ከኔ መሬት ያስቀደሙትን ከሰው ሀብት የመረጡትን ያለ ዘር ሊያስቀሩኝ የተነሱትን እፋረዳቸዋለሁ። والبعادي ونبتي عابي تحسونا خدعاتو تذكرون تدعا كوينكم إذا فيلم أب قداماي سيزن وي معراب قداماي إبيسود بازي عابي دستان فنت أزيان تجمر مو أب فرقي إتا إبيسود هي بتحنا كابتي دستا زعب بتساقم زي مرددا زي السنابد سين تقلقل إذا دما بو حلول بروتين وي دما أسرار عفز أميدات بزح مسناخلات بمفتار كسع زارا واعي سيزن نايز هومن نتو مليونات تاتا وي أورينسا تخيط نتي تلقى ساعات كحلو كمون بدحريقو وي نز سبزي نابدنت نطاسو بغله اخ تطفو وي تقتلو غله دما با اننا سلامتا يكسع كندزي نتوم زصلوان زغللوان كم بعل ولانسان غوالا ايالن برختي تخونولم وزته ان بلا بيغو تدريخو تميت تغلصن نزمص نزقصل ايبيسود كغاطمو زخلو غريچتاتن افويتاتاتن كنب وي كمنه تغبر كم تخل يرايا دايركتور قدس تديفاتا انبس بتعم انبس دايركتور لا بحقي قدستيا alright أبزا فيلم إرنياي مبزحتي دايركتورات حبشة بخامي أبين معاسن كتقملو كم زلك زي ملكو قدست نزل سبحالتلو حدا أقداسي دراماتيك إلمنت انتلو تقداماي كونفليكتيو مالت ግጭት ጽርዲ ህውከት ምስሓብ ዘይ ምርድዳ ኣብ ሞንጎ ገጸ ባህርያትን ኩነታትን ኣብ ሞንጎ ሕድሕድ ገጸ ባህርያትን ተፈጥሮኒ እዚ ድማ ኮንፍሊክት ኢዝ ዘ ኤንጂን ኦፍ ስቶሪ ወይ ድራማ ኣኸለ እዚ ማለት ዕግርግርን ህውከትን ነዳሒ ወይ ነዳዲ ድራማ ወይ ዛንታ እዩ ወይዘሮ ቅድስ ብዓሚቕ ፍልጠትን ጥበብን ዝተጠቐመትሉ ኮንፍሊክት እምበኣርዩ ንባዕልና እረኛታት ናይታ ፊልም ገይሩና ዝርከብ ኮንፍሊክት ብሰለስተ ንኡሳን ባእታታት ዝቆመ ክኸውን ከሎ ንሳቶም ኦብጀክቲቭስ ዕላማታት ወይ ትልምታት ኦብስታክልስ መሰናኽላት ከምኡ ድማ ስቴክስ ናይ ክብ ወይ ግብ
ህሞታትን ሳዕቤናቱን ይኾንልዎ ማለት ወይ ይባሃሉ ቅድስት ድማ ከም አብነት ኦብጀክቲቭስ ወይ ትልምታት መሸጣ መሬት ናይ በዓል ጣሰው መሰናኸላት ወይ ኦብስታክልስ ናይ ወጋየሁን ስቴክስ ሙማትን ምስራድ ናይ አባሸመኔ ምርሃብ ክልቴም አሕዋት ምስ ወላዲቶም ወጋየሁን ብዝግባእ አሰራርዓ ፍጻሜታ ሲነማው ጥበብ ከተርእየና ብምኽኣላ ብጣዕሚ ጅግና ኣብነታዊ ዝኾን ዳይሬክተር ምዃና ኣርያትና እያ ናይ ብሓቂ ህይወት ዘለዋ ዳይሬክተር ናይ ዘመን ኣብኡ ከለኹ ትንክፍ ከብላ ኮንፍሊክት ኣብ ክልተ ኢንተርናል ውሽጣውን ኤክስተርናል ደጋውን ኮንፍሊክት ዝበሃሉ ነጥብታት ይምቀል ነዚ ኩሉ ቅድስ ተጠቂማቱሉ እያ ዝኾነ ኣብ ገጽ ምድሪ ዘሎን ዝሓለፈን ዳይሬክተር ኮንፍሊክት ዘይብላ መሳጢት ፊልም ክሰርሕ ማለት ዘበት እዩ እዚ ድማ ብሰንኪ ኢጎ ናይ ደቂ ሰባት which are እቶም ኦዲየንስ ወይ ተዓዘብቲ ዝፍጠር ነገር እዩ ወል ካልእ ካብቲ ነዛ ፊልም ኣዝዩ መሳጢ ዝገብራ ጥበብ ኢንቫይሮንመንት ወይ ሎኬሽን እዩ በይኑ ሎኬሽን ግን ትርጉም ኣይህብን እዩ ወይ ኣይመሃበን ነይሩ ምስቲ ጀንራ ወይ ዓይነት ናይታ ፊልም ዘይከይድ ብዘይካ ክሬን ወይ ድማ ናይ ድሮን ሹት ግን ከዓ ሲነማዊ ተቐባልነት ዘለዎ ግራፊካሊ ሰሓቢ ዝኾነ ምንቅስቓስ ካሜራ ብውሳነ ቅድስ ዝተመርፀ ዳይናሚክ ካሜራ ብስትዲካም ዝውሰድ ናብ ኩሉ መኣዝ ብምንቅስቓስ ስእልታት ወይ ሹትስ ክልዕል ዝኽእል ፊልም ኤኪፕመንት ብምጥቃማ እዩ እዚ ድማ እታ ሲዲካም ናብ ገጸ ባህርያት በብዘንፀባርቆ ግብሪ ዘረባ ወይ ግብረ መልሲ ብምቕራብ ወይ ብመርሓቆይ እውን ብምጉያይ ምስቲ ገጠራዊ ኢንቫይሮንመንት ወይ ኣከባቢ ደስ ዝብል ትርኢት ብምፍጣር በይና እታ ሲዲካም ጥራሕ ብዙሕ ዛንታ ከተዘንቱ ከም ትኽእል ጌራያ ሰሪሓታ በቃኒ ልጅ ማማ ምትታነቅ ልጅ ጠብቅ ብለውኝ አጎቴ ጋር ደውዬለት ነበር እሱም ያውቃንት እንደምታውቁት አይደል ድንገት አባባ ዛሳዊ ነግሯል ማማ መዛናቸው መልሱ ከሳቸው ተገኘዋል ደውልላት ጎድኑ ኸድንቆ ዝደሊ ነቲ ኣንበሳ ዝኾነ ካሜራ ኦፐሬተር ወይ ተሰካሚ ናይታ ካሜራ ወይ ናይታ ስቲዲካም ነቲ ኢንቫይሮንመንት ነቶም ገጸ ባህርያትን ብዝግባእ ኣብ ዓይኒ እቲ ግቡእ ሹት ሳይዝ ኣትይዎም ዘሎ ሰብ እዩ እዛ ስቲዲካም ሓደ ካብቲ ዝዓበየ ስራሓ ትራኪንግ ሹት ኮይኑ ከምቲ ክብኢልና ዝጠቐስናዮ ንምንቅስቓስ ገጸ ባህርያት ብፕሬሲዥን ወይ ብልክዕነት ሓልያ እትስእል ኮይና ኣብታ ኣማኒኤል ኢያሱን ሰልጠነን ዝሃየስዋ ኦአር እትብል ናይ ዳይሬክተር ኣወል ስዒድ ፊልም ዳንኤል ማህደር ድዩ ሶሪ ኣነስ ነዚ ትራኪንግ ሹት እቲ ዝቐለለ ዓይነት ሹት ክብል ኣብ ናይ ፊልም ኦአር ህየስኡ ጠቒስዎ ብምህላው ክሳዕ ክንድኡ ዝጋጋ ኣይመስለን ስለ ዝነበርኩ እየ ሶሪ رسيئي أمبر لينك نايتا هيسو أب تحتي أمبيرلكم اللغو والحازوني أب تاريخ سينما أتي زخبادة أسائل أنتلو استريكام تسكين كام سؤال مخانو كنفلتن نزي كاميرا أوبريتر ناي إرنيا يدما بطعمي كنقون إدالي اورايت نلومي ابزي اخلنا اب كالا ايكفال زغصل هيسا الرنيايه بزعبا حدا برودكشن فاليوز وصايتات بزحي ممعركتي نغرات مالتيو مايند بودي كونيكشن زلو performance ناي كاركترز كم درغ ورق سيفو ماماچرنت امانيال هابتامو وجي منغستو كم اون سايات دمسي انانا تزعبي دما دايركشن ناي دايركتور قدستي يلمان لقلكم ايه بروحكنا عند العيب النونم تليايتنا عاتنا اللونتنا تشكرن بزوايتنا يمتانا ومن قد ياساسنا اقريزو اندي تايهد سوو لبي تايرامد
አፈር ይዞ ውስጡ አረንጓዴ ለምን ይሆን የራበው ሆዴ